سلامة ጥዕና ሃበልና ክቡራት ተኸታተልቲ መረብ ኒውስ ሕዚ እውን ከም ተለሙድ ሓደሽቲ ሓበሬታታትን ምዕባለታትን ሒዛልኩም መፂና ኣለና። ኣብዚ ሰዓት እዚ ክንሪኦ ሓሲብናዮ ዘለና ድማ ሓደ ዓብይ ዝኾነ ሓበሬታ በፂሕና ኣሎ። ስርዓት ብልፅግና ኣብ ትግራይን ኤርትራን ክጅምሮ ዝሓስቦ ዘሎ ኩናት ዘሳልጠሉ ዝኽእል ክልተ ኣጀንዳታት ብዛዕባ እዋንነት ቀይሕ ባሕርን ሉዓላውነት ሃገር ኢትዮጵያን ብኤርትራ ተደፊሩ እዩ ብዝብል ንህዝቢ ኢትዮጵያ ናይ ምልዕዓል ፕሮፓጋንዳ እናቀረፀ ከም ዝርከብን ኣብ ቀረባ ግዜያት ድማ ብመስኮታት ቴሌቪዥን ማለት እውን በተን ልሳናት ናይ ብልፅግና ዝኾና ሚድያታት ካልኦት ሓደ ዓይነት ዶክመንተሪታት ተዘጋጅዮም ክፍነው ከም ዝኾነ ዝብል ሓደ ናይ ውሽጢ ፈላጢ ምንጭና ሓቢሩልና ኣሎ። እዚ ብዝርዝር ክንሪኦ ኢና። እቲ ሕዚ ኣብ ብልፅግና መንደር ተፈጢሩ ዘሎ ምድንጋፃትን ምድንጋራትን ድማ እንታይ ይመስል፣ ካብ ምንታይ ዝተበገሰ እዩ፣ እንታይ ዓይነት ተንኮል ክሒዙ ይመፅእ ኣሎ ንዝብል እውን ክሳብ መጨረሻ ምሳና ተፀኒሕኩም እቲ ኩሉ ተሓሲቡ ዘሎን እቲ ዝገብርዎ ዘለውን መንቀሳቐሳት ብጭቡጥ ናባኹም ክነብል ኢና። ካብ ኤርትራ ናብ ትግራይ ይኣተሎ ዝተባሃለ ኣፅዋራትን ህልው ኩነታት ርክብ ምትሕግጋዝን ፅምዶን ኣብ ፖለቲካውን ወታደራውን ዓውድታት ትምልከት ዝበፅሐና ጭቡጥ ሓበሬታ እውን ኣሎ። እዚ እውን ብዝተወሰነ መልክዑ ንሰራዊትናን ነቲ ናይ ፅምዶ ምንቅስቃስን ብዘይትንክፍን ብዘይጎድእን መልክዑ ሕፅር ብዝበለ ናባኹም ክነቅርቦ ኢና። ሕዚ ግን ናብቲ ናይ መጀመርያ ክወስደኩም ከለኹ ስርዓት ብልፅግና ኣብ ትግራይን ኤርትራን ክጅምሮ ዝሓስቦ ዘሎ ኩናት ከሳልጠሉ ዝኽእል ክልተ ዓይነታት ኣጀንዳታት ቀሪፁ ኣብ ምዝግጃውን ኣብ ተዳሎም ከም ዘሎ እዩ እናተነገረ ዝርከብ። እተን ኣጀንዳታት እዚኣተን ድማ እንታይ እየን? ብዛዕባ እቲ ናይ ዋንነት ቀይሕ ባሕሪ ዝብል ኣብ ዝሓለፈ እውን ብዙሕ ግዜ ክዝረበሉ ፀኒሑ እዩ። ብዛዕባ ካብቶም ጀነራላት ዓበይቲ ሓለፍታት ናይ ብልፅግና ጀሚሩ ክሳብቶም ናይ ወታደራውያን መራሕቲ ክሳብቶም ናይ ፕሬዚዳንትን ጠቅላይ ሚኒስትርን ዘለዉ ዓበይቲ መሪሕነት ናይ ኢትዮጵያ ናይ ብልፅግና ማለት እዩ ብዛዕባ እቲ ናይ ኣድላይነት ናይ ቀይሕ ባሕርን ናይ ጉዳይ ዓሰብን ዝምልከት ንዝተወሰነ ወርሒ ዝኣክል ኣጀንዳ ገይሮሞ ፀኒሖም እዮም። ድሕሪ ዝተወሰነ ድማ ንእሽተይ ከም ዝጠፍእ ርግብ ከም ዝብል ገይሮሞ ነይሮም። ሕዚ ድማ እቲ ነገር ንሱ ከም ብሓድሽ ንምልዓልን እቲ ናይ ቀይሕ ባሕሪ ጉዳይ ንኢትዮጵያ ሕዚ እውን ይምልከታ እዩ። ኢትዮጵያውያን ኣብዚ ነገር እዚ ኩላትና ኢድና ክነእቶ ኣለና ክብሉ ንህዝቢ ከለዓዕሉ እዮም ሓሲቦም ዘለዉ ዝብል ሓበሬታ ይበፂሕና ዘሎ። እቲ ካልኣይ ድማ ሉዓላውነት ሃገር ኢትዮጵያ ብኤርትራ ተደፊሩ እዩ ብዝብል ነቲ ህዝቢ ካብ ጫፍ ክሳብ ጫፍ ከለዓዕልዎ ከም ዝደለዩን እዩ እቲ ዝበፅሐ ሓበሬታ ዘመላክት ዘሎ። እቲ ካልኣይ እቲ ሳልሳይ ክኾነና ዝኽእል ሓደ ዓብይ ዝኾነ ናይ ፕሮፓጋንዳ ምንጮም ንዝሓለፈ ብዙሕ ግዜታትን ኣብ ትግራይ ኣብ ልዕሊ ትግራይ ብዙሕ ዓይነት ጥፋታት ንክፍፅሙ መንገዲ ዝኸፍተሎምን ዝነበረ ነቲ ህዝቢ ዘእምንሉ ዝነበሩ ሲስተም ድማ በቲ ናይ ዶክመንተሪ ዝብልዎ ናይ ሞስኮት ቴሌቪዥን ዝመሓላለፍ ናይ ፕሮፓጋንዳ መልእኽቲ ዘለዎ ናይ ብልፅግና መልእኽቲ እዩ። እዚ ድማ ኣብ ኦንጎን ከም ዘሎን ክሳብ ሕዚ ድማ ዝተፈላለዩ ሓፀርቲ ዶክመንተሪታት ኮነ ካልኦት ዓይነት ትሕዝቶታት በቲ ልሳናት ናይ ብልፅግና ዝኾና ሚድያታት ክንሰምዕ ፀኒሕና ኢና። ክቡራት ተኸታተልቲ ኣብ ሰዓቱ እዚ ካብ ጫፍ ክሳብ ጫፍ ናይ ብልፅግና መሪሕነት ሕዚ እውን ኣብ ዝለዓለ ወጥርን ኣብ ዝለዓለ ጭንቀትን ከም ዘሎ እዩ እናተነገረ ዝርከብ። ካብ ውሽጢ ዝበፅሐና ሓበሬታ እውን ንሱ እዩ ዘመላክት ዘሎ። ነዚ ስዒቡ ድማ እቶም ናይ ብልፅግና መንደር ዘለዉ ዓበይቲ ሓለፍቲ በቢግዚኡ ነቶም ኣብ ትሕቲኦም ዘለዉ ሓለፍቶትን ነቶም ጀነራላትን ካልኦት ናይ ፖለቲካዊ ሓለፍትን በቢግዚኡ እናኣከቡ እንታይ ዓይነት ኣፕዴት ከም ዘሎ ንገሩና ይብልዎም ከም ዘለውን ገምጋማት የካይዱ ከም ዘለውን ኣብ ልዕሊ ሕወሓት ድማ ዘይተፀበናዮ ኩነታት ተፈጢሩ ኣሎ ክብሉ ገምጋም ከም ዝገምገሙ ናብ ዝሓለፈ ነገርናኩም ነርና ኢና። ክቡራት ተኸታተልቲ ኣብ ዝሓለፈ በዓል ኣለምሸት ደግፌን ሃደራ ኣበራን ከምኡ እውን ብርሃኑ ጁላን ተመስገን ጥሩነህን ዝተሳተፍሉ ናይ ዓበይቲ ሓለፍቲ ምክሪ ሓሳብን ገምጋም ከም ዝነበረ ነገርናኩም ነርና። ኣብዚ ነገር እዚ ኣብዚ ገምጋም እዚ ድማ ብዶክተር ኣብይ ዝተመርሐ ገምጋም እዩ። ብዛዕባ እቲ ኣብ ትግራይ ዝምዕብል ዘሎ ናይ ሕወሓትን ናይ ቲዲኤፍን ምጥንኻራት ዝምልከት ዓብይ ገምጋም ገይሮም ኣለዉ። መበገሲ ሓሳብ እቲ ናይ ሕወሓት ኮይኑ እቲ ናይ ፅምዶ ምንቅስቃሳት እውን ብዓብዩ እንታይ ይመስል ንዝብልን እቲ ቲዲኤፍን ሕወሓትን ንምፍራስ ዝኸድናዮ ርሕቀት ድማ ሕዚ እውን ሽቱኡ ኣይወቅዐን ክብሉ ከም ዝገምገሙን እዩ ዝበፅሐና ሓበሬታ ኣቃሊዑ ነይሩ። ካሊእ እውን ብተወሳኺ ብዛዕባ እቲ ናይ ፋኖ መንቀሳቐሳትን እቲ ናይ ፅምዶ ዝበሃል መንቀሳቐሳት ኣብ ሰሜን ዝምዕብል ዘሎ ኣብ መንጎ ትግራይ ኤርትራ ሱዳንን
ፋኖን ከምኡን ኦላን ካልኦት ተዛመድቲ ሓይልታትን ዘለዎ ሓይሊ ዓብይ ሓይሊ ግዙፍ ሓይሊ እናኾነ ይመጽእ ከም ዘሎን ምስቲ ናይ ሱዳን ዓወታት ተሓሒዙ ድማ ዓብይ መቐይሮ ነጥቢ ዝኾነ ናይ ሓይሊ ምዝባዕ ክጋጥመና ይኽእል እዩ ዝብል ገምጋም ከም ዝገምገሙን እዩ ተነጊሩ ነይሩ ከምኡውን እቲ ናይ ሓራም መሬት ተባሂሉ ኣብ ዓፋር ተጣይሹ ዘሎ ነበር ኣባላት ናይ TDF ዝነበሩ ሓይልታት ኣብኡ ኸይዶም ብናይ መንግስቲ ኢትዮጵያ ሙሉእ በጀት ይንቀሳቐሱ ከም ዘለውን እቲ ምንቅስቓስ ንሱ ድማ እዚ ዝበሃል ለውጢ ከምፅእ ኣይከኣለን ክብል ጀነራል ብርሃኑ ጁላ ገምጋሙ ከም ዘቕረበን ምኽሪ ሓሳቡ ድማ ሕዚ እውን እተኡ ዘሎ ሓይሊ ተስፋ ካብ ምግባር ክንቁጠን ክክእል ኣለና እቲ ናይ ኢትዮጵያ በጀት ኣብ ሓራም መሬት ነፍስሶ ዘለና ድማ ኣብ ካሊእ ተነውዕሎ ነርና ካሊእ ዓይነት ትርጉም ከምፅእ ይኽእል እዩ ካሊእ ዓይነት ውፅኢት ከምፅእ ይኽእል እዩ ኢሉ ከም ዝገምገመ እቲ ምኽሪ ሓሳቡ ከም ዝለገሰ እዩ እቲ ዝወፀ ሓበሬታ ዘመላኽት ዘሎ ክብረት ተኸተልቲ ብሓፂሩ ግን እቲ ናይ ብልፅግና ኣካይዳ ሕዚ እውን ንዝደልዮ ንኸጥቅዕ ኣብ ሰዓቱ እዚ ብዝተፈላለዩ መልክዓት እቲ ናይ ፖለቲካል ፕሮፓጋንዱ ንምክያድን ኣብ ልዕሊ ትግራይ ሕዚ እውን ፀለመታትን ካልኦት ናይ ወራር ቃላትን ከበሮ ኩናትን ዝወቅዕሉ ሰዓት ዝበፅሕ ይመስል ነዚ ከረጋግፀልና ዝኽእል ድማ ብዝተፈላለዩ መስኮታት ናይ ቴሌቪዥን እናወፁ ዝዛረቡ ዘለዉ ዘረባታት እቲ ናይ ከበሮ ኩናት ዝወቅዕሉ ዘለዉ ኩነታት ከምኡ እውን እቲ ናይ ሉዓላውነት ሃገር ብኤርትራ ተደፊሩ እዩ ብህወሓትን ብኤርትራን ይድፈረሉ ዝብልሉ ሓደ ፕሮፓጋንዳ እውን ኣሎ ነቲ ናይ ኢትዮጵያ ህዝቢ ካብ ምንታይ ክሳብ ምንታይ ካብ ጫፍ ክሳብ ጫፍ ክንለዓዕልሉ ንኽእል ሓደ ታርጌት ብዛዕባ እቲ ናይ ሉዓላውነት ሃገር ዝብል ኢሎም ገምጋም ገይሮም ንዕኡ እውን ብተጠንቀቕ ብፅኑዕ ብዝኾነ መንገዲ ይንቀሳቐስሉ ከም ዘለውን ነቲ ህዝቢ ድማ ሕዚ እውን ከምቲ ናይ ቅድሚ ሕዚ ናብ ትግራይ ሰሜን እዚ ተወቂዑ ዝብል ሓደ ፋብሪኬት ዝኾነ ፕሮፓጋንዳ ነዚሖም ኣብ ልዕሊ ትግራይ እዚ ዘይበሃል በደልን ጫፍጫፍን ዘብፅሑ ሕዚ እውን ካልኣይ ንሱ ንምድጋም ኣብ ምዝግጃው ከም ዘለውን ከምኡ እውን እቲ ናይ ባሕሪ ማለት እውን እቲ ናይ ቀይሕ ባሕሪ ወይ ከዓ ናይ ዓሰብ ጉዳይ ናይ ወደብ ጉዳይ እውን ከም ብሓዱሽ ኣጀንዳ ተገይሩ ሰርኩሌት ንኽግበርን እቲ ማሕበረሰብ ድማ ሕዚ እውን በቲ ናይ ዝተዋሃቦ ናይ ምቕባል ናይ ምጭብጫብ ልምዲ ከም ዘለዎ ስለ ዝፍለጥ እቲ ናይ ቀይሕ ባሕር ማለት እውን እቲ ናይ ወደብ ዓሰብ ጉዳይ ከም ብሓዱሽ ኣጀንዳ ጌርና ክነምፀሉ ክንክእል ኒኢና እቲ ህዝቢ ድማ እቲ ደካማ ጎኑ ተፈሊጥናዮ ንምልዓዓሉ ቀሊል ክኾነልና ኢሎም ከም ዝገምገሙ እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ እዚ ሕዚ እውን ማዕረኽ እንደየናይ ሓደገኛ ከም ዝኾነ ንዓኹም ክነግረኩም ኣይኽእልን ክቡራት ተኸታተልቲ ዝኾነ ኮይኑ ግን እቲ ስርዓት ብልፅግና ሕዚ እውን ካብ ጫፍ ናብ ጫፍ ካብ ሰሜን ክሳብ ደቡብ ካብ ምብራቕ ክሳብ ምዕራብ ኣብ ዝተፈላለዩ ናይ ኩናት ምድላዋትን ኣብ ናይ መሳርሕታት ምንቅስቓሳትን ምግዛእን ተፀሚዱ ከም ዝርከብን ብናይ ድሮን ሰላያታት ድማ ብዝተፈላለዩ ከባቢታት ናይ ትግራይን ናይ ዶባትን ይካየድ ከም ዘሎ ነቲ ዝበፅሐ ሓበሬታ ዘመላኽት ዘሎ ኣብ ልዕሊ ፋኖ ድማ ዓብይ ዝበሃል መጥቃዕቲ ንምፍፃም እውን ይዳለዉ ከም ዘለዉ እንተኾነ ግን ፋኖ ሕዚ እውን እቲ ኣብ ኣምሓራ ዝግበር ዘሎ ናይ መከላከያ ምንቅስቓሳት ኣብ ዝተፈላለዩ ከባቢታት ናይ ደባይ ውግኣት ብምክያድ ዓበይቲ ዓወታት እናሓፈሰሉ ዝርከብ ኩነታት ኣብ ዘለናሉ ሰዓት ኣብ ዝሓለፈ መዓልታት ድማ ናይ ሓደሽቲ ናይ ኮማንዶ ዕጡቓት ወይ ከዓ ናይ ኮማንዶ ተዓለምቲ ከም ዘመረቐ እውን ብቪድዮ ዝተሰነየ መረዳእታ ኣውፅኦም ነይሮም እዚ ድማ ሕዚ እውን ብስርዓት ብልፅግና ዓብይ ሕማም ርእሲ ኮይኑዎ ከም ዘሎ ዘርኢ ሓደ መግለፂ ክብረት ተኸታተልቲ እዚ ኩሉ ነገራት ተኣኻኺቡ ድማ እቲ ዓብይ ታርጌት ሕዚ እውን እቲ ናይ ቲቪ ፕሮፓጋንዳ ወይ ከዓ እቲ ናይ ንህዝቢ ከለዓዕለሎም ዝኽእል ዓብይ ዝበሃል ፕሮፓጋንዳ ብዝተፈላለዩ ኣንፈታትን ብዝተፈላለዩ ዓበይቲ ሓለፍትን ክካየድ ከም ዝኾነን ክጅመር ከም ዝኾነን እዩ እቲ ዝበፅሐና ሓበሬታ ኣቃልዑ ዘሎ ከምኡውን ከም መበገሲ ክኾነና ድማ እቲ ናይ ኢቢኤስ ናይ ይቅርታ ናይ ኢቲቪ ሓደ ምድላው ነይሩ እቲ ምድላው ንሱ ድማ እንታይ እዩ ዝብል ካፍቲ ቪዲዮ እስኪስምዑ ክቡራት ተኸታተልቲ ብዙውን ጊዜ የሰላም ድርድር የሚካሄደው በአቻ ኃይሎች መካከል ነው። ጦርነቱን ማካሄድ ለሁለቱም ወገኖች ተጨማሪ ጉዳት እንጂ ማናቸውም በቀላሉ ድል እንደማይቀዳጁ ሲታወቅ ወደ ሰላም የመመለስ ሂደት የተለመደ ነው። በኢትዮጵያ ግን የዛሬ 4 ዓመታት ገደማ በአሸናፊና በተሸናፊው መካከል የሰላም ድርድር ተካሂዷል። የፕሪቶሪያው ስምምነት በአሸናፊና በተሸነፈው ወገን መካከል የተደረገ ውል ነው። ይህ ውል ታዲያ በወረቀት ላይ ሰፍሮ የሚቀር ብቻ አይደለም፣ ተተግብሮ ውጤት እንዲያመጣ የሚጠበቅበት ጭምር እንጂ። በምን ልክ የሚለውን ርዕሰ ጉዳይ በትንታኔ ልንመለከተው መርጠናልና አብራችሁን ዝለቁ።
ቀሩ የህወሓት ቡድን በተደጋጋሚ የቀሰቀሳቸው ግጭቶች በተደጋጋሚ ለሽንፈት ሲዳርጉት ቆይተዋል። በ2014 ዓ.ም መጀመሪያ ላይ ያጋጠመው ሽንፈት ግን የእስትንፋሱን ፍጻሜ ያቀረበ ሆነበት። የኢትዮጵያ መከላከያ ሰራዊት ቡድኑን ከተለያዩ አካባቢዎች እያሳደደ አምጥቶ መቀሌ ላይ እንዲከማች ያስገደደውና መቀሌን ከቧት ተቀመጠ። የቀረው ስራ ጥቂት የጸጥታ ኃይል አሰማርቶ የቡድኑን አመራሮች ከተሸሸጉበት እየጎተተ ማውጣትና ለህግ ማቅረብ ብቻ ነበረ። ቁሞ ቀሩ የህወሓት ቡድን ለሰላም እጁን የዘረጋው በዚህ የመጨረሻ እስትንፋስ ላይ ሆኖም ነበር። እዚህም ዘሎ ኮይኑ ድማ እቲ ቀጻሊ ተዘጋጅዮምሉ ዘለው ዝዳሎ ዘሎ ዝተባሃለ ኣብ ፕሮዳክሽን ፌዝ ከም ዘሎ ዝነገረሉ ዝተፈላለዩ ብዛዕባ ናይ ትግራይ ናይ ህወሓትን ዘጽላዕል ከምኡውን ኣብ ልዕሊ ኤርትራ እቲ ህዝቢ ናይ ከበሮ ኩናት ዝድስቕ ዘሎ መሪሕነት ዝተፈላለዩ ዶክመንታሪታት ኣዘጋጅዩ ኣብ ሓደ ግዜ ኣብ ተመሳሳሊ ሰዓት ኣፍተን ናይ ብልጽግና ልሳናት ዝኾና ሚድያታት ከሰራጩ ኣብ ምድላው ከም ዘሎ እዩ ዝበጽሕና ሓበሬታ ዘመላኽት ዘሎ። እነዚ ከራጉድ ዝኽእል እውን እዩ ቪድዮ ዘስማዕኹም ብኢቲቪ ዝተመሓላለፈ ናይ ህወሓት ሳላስ ፕሪቶሪያ እዩ አንሳሪሩ ዝብል ሓደ ትሕዝቶ ዘለዎ መደባ እዩ ተሰሪሑ ነይሩ። ክብረት ተኸታተልቲ እዚ እውን ሕዚ እውን ማዕረኽ እንደየናይ ጎዳእ ከም ዝኾነ ማዕረኽ እንደየናይ ሕማቕ ዝበሃል ናይ ፖለቲካል ኣካይዳ ንኸይድ ከም ዘለና ዘርኢ እዩ። ክብረት ተኸታተልቲ ናፍቲ ናይ ኸላይ ናባኹም ከጽሖ ዝሓሰብኩ ሓበሬታ ድማ ሕፅር ብዝበለ መልክዑ ብዙሕ መብራህርህ ዘይበሉ ካብ ኤርትራ ናብ ትግራይ ኣተሎ ዝተባሃለ ኣጽዋራትን ህልው ኩነታት ርክብን ምትሕግጋዝን ጽምዶ ኣብ ፖለቲካውን ወታደራውን ዓውድታት ዝምልከት ዝበጽሕና ጭቡጥ ሓበሬታ ኣሎ። እዚ ሓበሬታ እዚ ብርግጽ እንታይ ኣትዩ እንታይ ዓይነት መሳርሒ ገለመለ ዝብል ብርግጽ ዘይንዛረበሉ ነገር ኮይኑ እናሃለወ እንተኾነ ግን እቲ ናይ ጽምዶ መንቅስቓስ ግን ሕዚ እውን ናፍቲ ላዕለዋይ ደረጃ ዝበሃል ወታደራዊ ምትሕግጋዛት በፂሑ ከም ዘሎን ዝተፈላለዩ ዓይነት መሳርሕታት ድማ ሕዚ እውን ክሊርሊ ክንነገረሉ ንደሊ ካብ ኤርትራ ናብ ትግራይ ኣትዩ ከም ዘሎን ዘረጋግጽ ሓበሬታታት እዮም ናብ ኢድና በፂሖም ዘለው። ትግራይ ሕዚ እውን ቤና ትኾነሉ ግዜ ኣይኮነን። ቤና ትምክተሉ ከምቲ ናይ 2013 ዝነበረ ልዕሊ 7 ሃገራት ተኣኪበን ክወራና ከለዋ ሓደ ሓይሊ ቲዲኤፍ ኮይኑ ዋሕሲ ህዝቡ ዝኾነሉ ከምኡ ጥራይ ኣይኮነን ሕዚ ዘሎ። ሕዚ እውን ቲዲኤፍ ካብ ኩሉ ግዜ ብላዕሊ ዓበይቲ ፈተውቲ ኣጥሮየሎ ማሓዙት ኣጥሮየሎ ኣልያንስ ፈጢሮሎ ምስ ጎረባብቱ ድማ ሰላም ፈጢሮሎ ባሕፂሩ እቲ ናይ ቀደም ቁመንኡ ሕዚ እውን ብዝተስተኻኸለን ብዝወሰኸን መልክዑ ኣልያንስ ፈጢሩ ካልኦት ማሓዙት ፈጢሩ ክመፁ ንዝኽእል ተጻብኦታት ድማ ብዝለዓለ ወነን ሕራንን ዓወትን ክጽምብለሉ ዝኽእል ኩነታት በፂሕና ከም ዘለናን ሕዚ እውን ከም ቲዲኤፍ እቲ ጅግና ሰራዊትና ሓየት ሰራዊት ትግራይ ሕዚ እውን ከም ቀደም ከም ዘይሎን ክነግረኩም እንደሊ ክብረት ተኸታተልቲ እዚ ሕዚ እውን ብዙሓት ሰባት ብዛዕባ እቲ ምንቅስቓስ ናይ ጽምዶ ኣብ ምንታይ ጠጠው በለ ጽምዶ ተቋሪጹ ድዩ ገለ ዝብል ብዙሓት ናይ ስክፍታት ሕቶታት ይበጽሑ እዮም። እዞም ሕቶታት እዚኣቶም ብሓፂሩ ንምምላስ ዝኣክል እዩ እቲ ጽምዶ ሕዚ እውን ኣብ ዝለዓለ ደረጃ ከም ዘሎን እቲ ናይ 38 ዙርያ ጽምዶ ዝበሃሉ ናይ ሳዋ ኣገልግሎት ተዓለምቲ تعليمهم ወዲኦም ተመሪቆም ኣለዉ። ክብረት ተኸታተልቲ እዚ እውን ናይቲ ጽምዶ ምርኣያን እቲ ጽምዶ ዝብል ናይ ጽምዶ ዙርያ ጽምዶ ተባሂሎም ምስያሞም ድማ ሕዚ እውን ተጽምዶ ኣብ ዝለዓለ ደረጃ በፂሑ ከም ዘሎን ዘመላኽት ከም ዝኾነ ክገልጸልኩም ዝደሊ እንተኾነ ግን እቲ ኣብ ስርዓት ብልጽግና ነቲ ጽምዶ ዝበሃል ምንቅስቓስ ሕዚ እውን ንዑ ንብብታኽን እተው ዘሎ ምትሕብባራት ንምቁራፅን ላዕልን ታሕትን ክብል እዩ መሬት ዝመስዩ ዘሎ። እቲ ጽምዶ ዝብል ምንቅስቓስ ድማ ክቕጽል ድዩ ዓወት ንቕድሚት እንታይ ዓይነት ዓወት ከምጽዩ ንዝብል ድማ ሕዚ እውን ግዜ ዝምልሶ ጉዳይ ኮይኑ እናሃለወ ምስ ትግራይ ዝግበር ምስ ኤርትራን ትግራይን ዝግበር ዘሎ ሓበራዊ ምንቅስቓሳት ሓበራዊ ምትሕግጋዛት ወታደራውን ዲፕሎማስያውን ከምኡ ድማ ፖለቲካውን ምትሕብባራት ድማ ኣብ ዝለዓለ ደረጃ በፂሑ ኣሎ ክንብለኩም ንደሊ ብሓፂሩ ክብረት ተኸታተልቲ ዝኾነ ኮይኑ እዚ ሓበሬታ እዚ ናብ ኩሉ ማሕበረሰብና ንክበፅሕ ሼር ምግባር ኣይትረስዑ። ኣነ ግን ኣብዚ ዛዚም ኣለኹ። ሰላም